ኧረ በስመ አብ ዘኪያስ። ኧረ ጉድ። ባይ። ኣንታ በረዳ ኢኻ ትኾን ዘለኻ። ንሕሙ ተባሂሉ እኮ እዩ ዝመጽእ ዘሎ። ኣንታ ስቕ እንደ በል። ካብ መዓዝ ኢና ሕሙም በነና ክንበልዕ ዝረኣና? ኣብ ሰዓትካ ደኣ መድሓኒት ውሓጥ። እሺ፣ ሰላማት፣ ኬፋት ናይ ዩቱብ ቻናል ተኸታተልቲ፣ ሃመይ እኒኹም? ደሕና ዲኹም? ሰላም ብዝሕ ይበለልና። ካብዚ ላዕሊ ዝተለመደ ብላዕዊ ድብሊ ዝናይ መፍትሕ ብቪድዮታት መፂአ እኒኹም። ናብ ካባኹም ድማ እዚ ቻናል ሓድሽ ዝኾንኩም ሳብስክራይብ ምግባር ላዝሕርኩም ቻናል ምቅልቃል ትፈልኩም ነባራት ድማ ሃምሳ ላይክ ቻናል ናብ ቪድዮ። 50 ሚልዮን ሎተሪ ኣወፂሕካ ገሬ ሓወይ። እወ፣ እግዚኣብሔር ይመስገን። ቅንዕናኻ ርእዩ እኮ እዩ ፈጣሪ ቱፍ ኢለልካ። ኣቲ ንዓናስ ዋላ ዓኺሉ ቱፍ ደይበለልና እዩ። ዋይ። ለለል ሰብ እኮ ብጣዕሚ ኢኻ ትሕግዝ ገሬ ሓወይ። ዋይ፣ ለጋስ እኮ እዩ ዝበሃል ቅጽል ሽሙ። ሲኢልካ ምብታን እዩ በቃ ምሕጋዝ። ከምዚ ዝርእየኩም ዘለኹ ግን ጸጊሙኩም እዩ ዝመስል። ብጣዕሚ ተጸገመኩም፣ ተኸፈእኩም፣ ተጠመኹም፣ ኣዮኹም፣ ኩሉ ክሓልፍ እዩ። ግን ክሻብ ዝሓልፍ ህይወትኩም ከሕልፈኩም እዩ። እንታይ ተጸቢኹም? እንታይ? ኣነ በቃ እዚኣ ከም ትኾን ተረዲኒ እንዲ ነይሩ ማለት፣ ኣነስ ክረድኦም እየ ገለ ኢለ ምንም ኣይተጸበይኩ ነይረ። ሓደ ኣብ ፌስ ብደወል ከቃጽሎም፣ እ? እ? ሓቅኺ ኢኺ። ኧረ በስመ አብ ዘኪያስ። ኧረ ጉድ። ዋይ፣ እንታይ ትገብር መፅያ? ኧረ ኪዳነ፣ ካልእ ካልእ ዶ ከምዚ ኣጓላት ይኽተላኻ? በቃ ረእዮ። በቃ ረእዮ። ዋይ፣ የብሲ ኢትዮጵያ። ኤቢሲ። ናቐደም ቸከሰ እኮ ነይራ እዚኣ። ታውን ጋር ዋይስ ናይ ያው ዳኹን መታፈላለ ነው። ኤቢሲ የፊደላት። ዋይ፣ በጣም ቀሪያ ረስ ኣስዋላ ከፊት። ኣቲ፣ ሕማቕ። ኣነ ክናራ ክንትሓልፍ ለኹ ወዲ ገብርከ፣ ሌባ፣ ናይ ድልያ ዳኹን ክመጽኺ። ኣይ፣ ሰብ ይሓብርኒ፣ መን ክሓብርኪ እዩ? ኣነ ትፈልጠና ኹን ካይ ንግስቲ ጽፍፍቲ፣ ዕድመ ልክዕ ኢለና ስሕን ነገር ማለት እዩ። ኣንታ ፋራስ ካብ ተጫወትካለይ መዓልቲ የብልና ዶ? እ? እንታይ ማለት እዩ? ትሰምዕ ኣለኻ ዶ? ኣዲስ ኣበባ መፂኡ፣ ኣዲስ ኣበባ ማይ ፅቡቕ እዩ። ሻወር ጌርካ ኳስ ቫዝሊን የድልይ ዝበሃል ተሎ፣ እስኻ ግን ሃሙ ብውልካ ፋሕሻው ናይ ኳስ እየ ትስማዕምዖ እዩ። እንታ ኸናን ሃገረሰብ ሓመድ ዳዕዋ። በቃ ኣባላት መልሓሲ ርጉማት ረኸብና። ኳ በትሪ ተወቂዐያ ምናምን እያ ነገር በላ። ኣነ በቃ ማለት ኳስ የክል ማርያምን ኣነ ዋላ ጓል ላዕሊ ዋላ ጓል ይኹን በይ ምንም እየ እዚኣ ዘይብለና። እስኪ ናትኩም ሓሳብ ኣስተያየት ናብ ኮሜንት ማለት ኣጓላት መልሓስ ክነሰይ ተብዝሓ። ውለይ ካብ ባዕለይ ጀሚሩ ማለት እዩ። ደሓን ዶ ኾንካ በላይ? ደሓን እየ ተኽሎም ሓወይ። ቁሩብ ዶ ሸዋለ ትረክብ ኣለኻ? ዋይ፣ ተመስገን እዩ ዝበሃል። እንካ እስኪ እዚኣ። በረሪ ከድና ተኻ። ርእየኒ፣ እንታይ ነድዩ? እታ ዘዝመጸና ወላዕ ጉድ ረኺበ። በላይ፣ ኣለኻ ዶ? እቶ በረ ሓወይ። በላይ፣ ተኽሎም ናታ ሒዛ ኣትዩ። ምንም ጥርሑ ይሞት ግዛዕ ይምፀ። ሓሚምካ እውን እስኪ ትሕዞ። ጸሊም ፌስታል ሒዝና ኣተወ ከርእየ እኮ እየ። ከኣ ምኽላ። ኣንታ በረዳ ኢኻ ትኾን ዘለኻ። ንሕሙ ተባሂሉ እኮ እዩ ዝመጽእ ዘሎ። ኣንታ ስቕ እንደ በል። ካብ መዓዝ ኢና ሕሙም በነና ክበልዕ ዝረኣና? ኣብ ሰዓትካ ደኣ መድሓኒት ውሓጥ። ወረካሎ! እንታይ ደኣ ካብ ተራን ሸውሒ ደቢልካዮ? ካሊእ ተመጺኡ ንጸውዕ ንበለ ዓርከይ፣ ኣይትህረፍ። እሺ? ምሕረት የውርድ። ተመክባል ኣለኹ እንዲ ዝማ ምንም ኣነስ ምንም ክል የኽእል እየ። በቃ ማለት እንታይ ድዩ ትስከፍ ኢኻ፣ ሰኸፍ እያ እኒኦ በቃ። ዋ፣ ኣታ በስመ ኣብ። ለይስከፍ ሳይ ይምጻእኻ እየ። በቃ ምንም እያ ትገብር የትኽእል። እሺ፣ ቸኮለ። ኣንቲ፣ እዛ ድሙስ ሓሚቓ ቀንያ ኣምጽዋ ግድስ ኢላ። ዋይ፣ ኣታ ግደፉ ጥራሕ ኣይተውጽዋ፣ ዋይ። ኣንቲ ሎሚ ለይቲ ዝሓለምኩ ሕልሚ። ኣታ ስቕ ኢልኩም ዲኹም ትሓልሙ? እንታይ ስቕ ኢልኩም ዲኹም ትሓልሙ? እንታይ ጸገም ኣለዎ? ሰብ ዝሓልሞ ሲኢኑስ ኣነ እንተሓለምኩስ እንታይ ሽግር ኣለዎ? ዋ፣ ተመስገን እዩ። ክገርመኪ ዝሓለምኩዎ ሕልሚ። እሺ። ኣነ ይለውስ። እሺ። ንስኺ ትለውሲ። ኣነ ይለውስ። እሺ። ንስኺ ትለውሲ። ትርብርብ ሓዲርና። ሰንኪትናዮ ዶ? ኣብ ቀጻሊ ኢና ክንስንክቶ። ኣነ ምንም ኢለ ተረድአኒ፣ ማርያም ኣብ ኮሜንት ተረድእኒ ኩልኹም። ሓመድ ኸፊትኩም ብቻ ውርደት እያ እዚኣ፣ ካብ ዘለለ ውርደት ይምሓረና። ኣሜን በሉ ኩልኹም ኣብ ኮሜንት። ጮጌ፣ ጮጌ፣ ገዛ ኸራይ ቀሪቡ። ኣይ፣ ኣይ፣ ገዛ ኸራይ። ወይ መከራ። በቃ፣ ኣነ ወሲነ ኣለኹ። እዋ፣ እንታይ እሱ? በቃ፣ ሓንቲ ኩሊተይ ክሸጣ እየ። እዋ፣ ኣየንተን? እዛ ናይ ጸጋም። ደስ ኣይበለትንን። ዋጋ ጥራሕ ኣጻርየለይ። ዋጋ ደኣ እኮ 50,000 እኳ እዩ ጮጌ። 50,000? እንታይ? 50,000? 50,000 ማለት እኮ ናይ ገዛ ኸራይ ጥራሕ ዘይኮነ፣ ወላ ናይ መጭረም እኳ እዩ። እዋ፣ ተጭሪምካና ደኣ ኣታ 50,000 ግን ሲ፣ ምሽጠይ ጽናሕ፣ ጽናሕ እሞ፣ ሓንቲ ኩሊት ዘለዎ ክጨርም ይኽእል እዩ። ኣይትሰከፍ፣ ይጨርም እዩ። ግን ኣብ ወርሒ ሓንሳብ ጥራሕ ይጨርም። ኣብ ወርሒ ሓንሳብ? ዋ፣ እዚ ደኣ ምጭርም ኣይኮነን፣ ፔሬድ እዩ። ዋ፣ ኣይዋጽን እዩ። እንተኾነ ኣነ ካልእ ሓሳብ ኣለኒ። እዚ ፍረ ነብሲ ገለ መለ። ከመይ? እንታይ? እንታይ ኣውዲኻ? እዎ፣ እንታይ ዶ ንጥቀመሉ ኣለና ኢና? ጨጉ ዓርከይ፣ እሱ ሽየጥኒ እዩ። እሱ ሽየጥኒ ግደፍ። እዋዕ፣ ሓቲትካ ኣሎ ዲኻ? ሓቲተ ጥራሕ ሰለስተ ግዜ ኸኣ እምበር። መወዳእትኡ ካብ ናትካ ደኣ ናይ በጊዕ ኣይሕሽን ኣይበሉኒ? ኣቱም ኣነ ክሞት ተለኹ ማለት እዩ፣ እ? ኣነ ክሞት ተለኹ ኣብ ተስካር መጽእኹም 10፣ 20፣ 30 ቅርሺ፣ 40 ቅርሺ፣ 50 ቅርሺ፣ 100 ቅርሺ እቲ ትስክሩኒ ሰባት ማለት እዩ። ከም ሓሳብ ሕዚ ተሃውኹም እንታይ ኣይትኾን እዩ? ሕዚ ተትውኒ። ኣነ ኣይርእየኩም እዩ። ትሞት ኣለኹ ይመጽኹም 10፣ 20፣ 100 ቅርሺ፣ 300 ቅርሺ ሃብኹምኒ። ኣነ ኣይርእየኩም እዩ እና ናኹለና ሕዚ ሲ ቅርሺ እዚኣ በቃ ሃቡኒ። ናኹለና ሓሳብ እያ። እቲ ትሞት ኣለኹ ትስክሩኒስ ሕዚ ሃዋተይኒ። ብጣዕሚ ኣዳሊኒ። መቸም ኣነ ኣይርእየካትኩም እዩ። ቆራም ታውለኩም። ኣይርእየካትኩም እዩ። ዳነ ምንም ፋይዳ የብሉ። ሕዚ ሃዋተይና በቃ። ሓቂ። ቅርሺስ ሕዚ ሃዋተይና። እሺ፣ ኣታ ሃለቃ በሎ፣ በሎ፣ በሎ። ብሬን ሓተ ይረአየካ ኣሎ ዶ? በሎ፣ በሎ። ኣታ ዝለ ሃድም ኣሎ፣ በሎ። ሰሓብ ዶ፣ በሎ፣ በሎ። እተ፣ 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 ቁረጽ፣ ቁረጽ፣ ቁረጽ ኢኻ፣ ቆሪጽካ እተ። ናበ ቆርጽዋ። የወለድኹ እኮ፣ የዘመድኹ እኮ፣ ድንግል እየ እኮ፣ ናይኻ ደቅኻ እኒው እዮም እኮ። ኣታ ሕለፍ እንደ እተ፣ እተ ስው ኢልካ ተኩስ። ኣቋርጥ ተኹሲ። ጠጠው ብል። ኧረ ምኻድ ኣይኑ ቆርጽ። ሰላም ተኻይዱ፣ ተኹስ ጠጠው ቢሉ ተባሂሉ። ጠጠው ብል። ኣረ ከምኡ ባህሊ የለ፣ ዋ። ኣታ እንታይ ኮነ ክትኩስ ኣለኻ? እንድሕር ወሰድኩም በሎ። ናብ ስብሃት። ለምን ዓይነ እዝነይ ስትኩር በል። ደይብ ደባ፣ ና ደይብ፣ እንታይ ክዳንካ ሕዞ? ሓዛ ዳንካ እንካ ደይብ። ደይብ፣ እንታይ ይገብር? ኣታ ፈጣሪ፣ ንእሽተይ ጽንሕቲ ይመልካ፣ ናበይ እሞ ከይከይድ ነይረ ካብዚኣ ሓሊፈ። በቃ ምስ ሓጢኣትካ ምሟት። ካልኣይ ሓጢኣት። እዚኣ ኮይና ሓጢኣተይ ክናዘዝ። ናብ ቦይፍሬንደይ። ኣታ ደዩ እንደዋ። ሄሎ፣ የንዋይ። ወይ። ኣታዮ፣ ሓደ ዓብዪ ነገር እኮ እየ ክነግረካ ደዊላ። ጨለሽ፣ ናይ ደሓን ድዩ? ናይ ደሓን እዩ። እንትን፣ ያው፣ ናይ መጨረሻ ቃለ እዩ እና እዚ በቃ፣ ያው፣ እዚኣ ሓጢኣት እዚኣ ሒዘያ ንከይመውት ኢለ እየ። ንኣኻ ምንም ፍቕሪ የብለይን እዩ፣ እኔ ማዕረ፣ ንኤክሰይ ከናድድ እየ እምበይ ምሳኻ እሺ ኢለካ፣ ኣነ ይፍቀረካ ንኣኻ። ዋ፣ ንምንታይ ከምኡ ጌርክ ማለት እዩ? ምንም፣ ምንም ገብረ ኣይክእልን፣ በቃ ንኤክሰይ ከናድድ እየ፣ ይቅርታ እዩ፣ እኔ ማዕረ፣ ቻው፣ በቃ ህይወትካ ቀጽል፣ ንስኻ፣ ኣነ ግን ቻው፣ በቃ ዋ፣ ኣይትረኸበንን። እሞ እንታይ እንታይ ቀሪም፣ እንታይ ቀሪም፣ እንታይ እኔ ንሓጢኣት እየ የተናዘዝክዎ። ናብ ኣባት ነፍሰይ ድማ ክድውለሉ። ሄሎ ኣቦይ። ሄሎ። ኣቦይ መዓረይ፣ ከመይ ውዒልኩም? ከመይ ውዒልኪ እዛ ጓለይ? ሕዚ ሓጻር ግዜ ይደለይኩም እሞ ብስልኪ እባ ክትንስሁኒ ትኽእሉ ዶ ትኾኑ ብስልኪ? በስመ ኣብ ወልድ መንፈስ ቅዱስ። እዛ ጓለይ እንታይ ትብል ኣለኺ? ኣይ፣ ክኸድ ስለ ዝኾንኩ ሕዚማ ብስልኪ ነስሁኒ ጎይታይ። በስመ ኣብ በሊ፣ በስመ ኣብ። እንታይ ቤተ ክርስቲያን ዶ ምጽእ ጽባሕ ንግሆ ንራኸብ? ዋይ፣ ጽባሕ የለኹን፣ እዚ የለኹን፣ ድሕሪ ደቃይቕ የለኹን እሞ፣ ሕዚ ነስሁኒ፣ እዘን ሓጢኣት እዚአን ሒዘ ከይመውት ኢለ እየ። ኦ፣ እዛ ጓለይ ስኡ ኢልኪ ክስታይ ትገርዋ። ጽባሕ ንራኸብ፣ ሕዚ ጸበል ይኣቱ ኣለኹ እየ። ቻው፣ ብሩኽ መዓልቲ። ቀትሪ ላዕሊ ይፈልጥ በቃ ድሮ። ሲልካ ኻ ሽፍጥ መዓት ኢኻ ባይዘ። ሽፋጥ። ሓንቲ ረኒ ኢለካ እስከም ትገብር። ያዎይ። እሺ ጋይስ፣ ናይ ሎማዓንቲ ቪድዮታትና እዚኦም ይመስሉ ነይሮም። ኣብ ቀጻሊ ንብላዕ ውድድር ናይ መፍትሒ ቪድዮታት ክሻብ ንራኸብ። ክሻብ ሽበለ ላይክ፣ ሼር፣ ሳብስክራይብ እናገበርኩም ኣበረታቱኒ። ይመችኩም ደቂ ዓበይቲ። ሸብ ሸብ።